سلام تعني هبلي زي خبركم من فتوات تخطتلتي مدب سابوين تايمس اللمون كم تلمود نسعة الزحرنا لكم حصرتن وانا زبلنا مزينات حزنا لكم مسينا لنا نسنا مكتالكم نعدم فلما عند نقطتهم نبخم كنبل بركز زبولو عبالات فيدرال بوليس ناب تقراي مئتهم تقاليسهم از دبما كبير سقاط فتي يركبه بزرزر نملكتو قد اخوانيهم بورد مرصا إثيوبيا بعلين حزباويان حارنت تقراي كابه بوليتيكو بارتنت كم سرزة تقاليسهم ونبرتن جنزبن حزباويان حارنت تقراي كورسون وصان حلفولهم كالي كبير سقاطيو بزرزر نملكتو قد اخوانيهم كابزياتهم بتوسخي كالوت بركز زبولو حبريتاتات مسانا مستسونحو بزرزرنا بخم كويصحي لايك كومنت شير سبسكرايب داغبركم نمدلاونا اسكع فصامه بمزنح كتكتاتلون عدم سناي صانحيتم أب 81 وردات تجري نلعلي شو 870 حصانات وفري كتابة حمام نفيون مخابز زخل وفري كم زي تجمرة لو مش دشتو جنبت كل تشحن 10 شعات عام مرتب بعب قضاء رجز أب طابعت عنا كاسة جاسفة وأبزي تلالوا كل لو مدرخ إلا وخين اللوم أبزي زي توارده كتابة مكلاخ حمام نفيون أدمي كابت شعات ورحي كسع حموشت عامت نزخونو هز أونتيك أدم حزي كتبو أي كتبو كم زو حابن كابت شدشتا اسك 10 حموش تجنبت كل تشحن 10 شعات عام مرت كم زي صنحن بيرو عنا تجري أفليتلهم نتي علاوي مجمار وفري كتابة عمل كتوم حلفي بيرو عنا تجري دكتور أماني الحيلة كم زبلو همام نفيو نمكل خالز توحابة كتابة كل ولادي دهكو كختبت أو عملهم بتجري همام نفيو بملك على بداير كم زلو زجلس دكتور أماني مس مينستريت عنان مدارك أكلات بمتحبار أبز كايدو فري كتابة مكلا خل حمام كتابتو نزقبهم كلهم من مركب وفري كم زي تجمر علاو جرملهم قلنا قوني وفري كتابة حمام نفيو أبي تجري حسرة مقبزة لهم حصانات كم فيتامين A تحستو زلوهم طقمت مقبتات المركب كم زسرح زحبرو دكتور أمانيل اتوفري عوت نخون كله كرب عربه صاوعي تقريبهم يبل صبصبه دمص ويانه تكراي من محدار كتما مقالة بخلتنت بشدشت بيليون بروصاي تكالات تعنان بيت تمهرتن مهناص امن سرطان بيرو ابي كفله كتما سميت زركب لاجت عنات ابي نابي مبعتو هوسبيتال نمعباي امن سرز تنبر انتخون ابي كفله كتما عيدر كالاي بركي بيت تمرتي تقرلاي سيوم مسفنن بتوسخون ابي كفله كتما حاولتي بيت صحفت من محدار عد حقن كم اونا ابي كلن كفله كتماتات شومن تتوسخي بلوخات مهناص مدلوات كم زتوجنا تحبير لهم كنتبا كتمام مقالة دكتور ردا برها كم زبروا من محدار كتمام مقالة يسالطو أبزلو بروجكت مسرة المعت أب تمهرتن تعنان تخرت هيبو الناصر حيو زبلن تخون حبرت سبنا مولو قلقالوت نمركاب بسنك قوينات زي تداخمة زي عنوان كل مداوز أقامات حزب تقراي نمقلال داقم نمهنات كم زسرح بمقلاص اتوم زي تجمرو بروجكتات بسولوتن صفف بزولا من قدم أب كل تشحن 10 شمونتن عام مرت كم زازم قليصلهم عبت عدوت ترخيبهم ملأخت زم حلالفو بريزيدنت جزياو من محدار تقراي ليتنال جنرال تادسو ورد كم زبل ودمم دحر كوينات حزب تقراي زدليو كل عينت تطقمنت نمرقص بمن محدار كتما مقلز تجمرو بروجكتات مسرة المعت زن عديم بمبال ابز حصر وان تزازيمم نحزب تقراي قلقارو زهبلو كونتات نمفتر كتتل كم زدلي تقيسوم اللهم بتوسخ دما جنرال تادسو ورد حزب تقراي قطيمو كاب زلو كل مداو صقمات نموصا كم تغارو حدنت ناستيمنا ناب لمعتن حويتن مسغار وساني كبل حبيرو ملوم
ኣብ ትግራይ ፕሬዝደንትን ምክትሎምን ካብ መዝነቶም ከም ዝተሰናበቱ ተገሊጹ። እቶም ካብ ሓላፍነቶም ዝተሰናበቱ ፕሬዝደንትን ምክትልን ላዕለዋይ ቤት ፍርዲ ትግራይ ምዃኖም ክፍለጥ ተኻኢሉሉ። ትማሊ ጉንበት 5 2017 ዓ.ም ብኣቆጻጽራ ግእዝ ካብ ቤት ጽሕፈት ፕሬዝደንት ግዚያዊ ምምሕዳር ትግራይ ዝተጻሕፈ ደብዳቤ ከም ዘመላኽቶም ክልቲኦም ሽመኛታት ማለት እውን ኣይተ ጸጋይ ብርሃንን ገብረ ኣምላክ ይዕብዮ ካብ ስራሕ ናይ ስንበት ደብዳቤ ከም ዝተላኣኾም ዘመላኽት እዩ። ክልቲኦም ላዕለዎት ሰብ ስልጣን ላዕለዋይ ቤት ፍርዲ ትግራይ ቅድም ክብል ስልጣን ናይ መልቀቂ ደብዳቤ እትዮም ከም ዝነበሩ ዝፍለጥ እንትኸውን ብድሌቶም ስልጣኖም ንምልቀቕ ብዝወሰንዎ ውሳነ መሰረት ፕሬዝደንት ግዚያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ብዝጸሓፍዎ ደብዳቤ ሹመቶም ንኽለቁ ከም ዝተፈቐደሎም ክፍለጥ ተኻኢሉሎም። ኣብ ግዜ ፕሬዝደንት ጌታቸው ረዳ ዝተሾሙ ክልቲኦም ላዕለዎት ሓለፍቲ ሌተናል ጀነራል ታደሰ ወረደ ንኣይተ ጌታቸው ረዳ ተኪኡ ፕሬዝደንት ግዚያዊ ምምሕዳር ትግራይ ምዃኑ ስዒቡ ብተደጋጋሚ ናይ ስንበት ወረቀት ክወሃቦም ብተደጋጋሚ ክሓቱ መጽንሖም ዝዝከር እዩ። ቦርድ መረጻ ኢትዮጵያ ትጽቢት ከም ዝተገበረሉ ንህዝባዊ ወያነ ሓርነት ትግራይ ካብ ሕጋዊ ፖለቲካዊ ምንቅስቓስ ከም ሰረዘ ኣፍሊጡ። እቲ ቦርዲ ሎማዓንቲ ኣብ ዘውፅኦ መግለጺ እስካዕ ትማሊ ጉንበት 5 2017 ዓ.ም ብኣቆጻጽራ ግእዝ ንህዝባዊ ወያነ ሓርነት ትግራይ ሂብዎ ዝጸንሐ ናይ ግዜ ገደብ ምብቅዑ ስዒቡ ካብ ሕጋዊ ፖለቲካዊ ምንቅስቓስ ኢትዮጵያ ሙሉእ ንሙሉእ ከም ዝሰረዞ ኣፍሊጡሎ። እቲ ቦርዲ ቅድሚ 3 ወርሒ ንህዝባዊ ወያነ ሓርነት ትግራይ ጉባኤ ካይድን ምድላው ክገብርን ጻውዒት ዘቕረበ ደብዳቤ ጽሒፍና ነርና ንዘቕረብናዮ ጻውዒት ግን እቲ ውድብ ክቕበሎ ኣይኽእልን በዚ መሰረት እውን ብሕጋዊ መንገዲ እቲ ቦርድ መረጻ ኣቢልና ካብ ሕጋዊ ሰውነት ሰሪዝናዮ ኣለና ክብል ገሊጹሎ። እዚ ድማ ነቲ ኣብ መንጎ ሕወሓትን ፌደራል መንግስትን ዘሎ ልክብ ናብ ዝኸፍአ ውጥጥ ክእቱ ከም ዝኽእል ዝተገለጸ እንትኸውን ኣብ ቀጻሊ ድማ ህዝባዊ ወያነ ሓርነት ትግራይ ዝህቦ ምላሽ ትጽቢት ዝግበረሉ ጉዳይ ኮይኑ ይርከብ። ብረገጽ ቅድሚ ሂደት መዓልታት ኣቦ ወንበር ውድብ ህዝባዊ ወያነ ሓርነት ትግራይ ዝኾኑ ዶክተር ደብረጽዮን ገብረ ሚካኤል ጉንበት 5 ምስራዝና ብዙሕ ጸገም የብሉን እቲ ጸገም ዝኸውን ግን ህዝባዊ ወያነ ሓርነት ትግራይ ብመሰረት ስምምዕነት ፕሪቶሪያ ምስ ፌደራል መንግስቲ ርክብ ክገብር ኣይኽእልን ብሓፈሻ ስምምዕነት ፕሪቶሪያ ተቋሪጹ ምዝብሃሊ ክብል ትርር ዝበለ ምላሽ ሂቡ ምንባሩ ዝዝከር እዩ። እዚ ከምዚ ኢሉ እንዳሃለወ ቦርድ መረጻ ኢትዮጵያ ተወሳኺ መግለጺ ዘርግሐ እንትኸውን ንብረት ህዝባዊ ወያነ ሓርነት ትግራይ ተወሪሱ ንመምሃሪ ስነ ዜጋን መረጽትን ክኸውን ከም ዝወሰነ ኣፍሊጡሎ። ቦርድ መረጻ ኢትዮጵያ ሎሚ 6 ጉንበት 2017 ዓ.ም ብኣቆጻጽራ ግእዝ ፍቓድ ህዝባዊ ወያነ ሓርነት ትግራይ ሰሪዙ ምዃኑ ድሕሪ ምግላጹ ሕወሓት ካብ ትማሊ 5 ጉንበት ጀሚሩ ካብ ፖለቲካ ፓርቲነት ተሰሪዙ ምህላው ዝሓበረ እቲ መግለጺ እቲ ቦርድ ኣብ መግለጺኡ ወሲኹ ድማ ምስራዝ ህዝባዊ ወያነ ሓርነት ትግራይ ዝህልዎ ሰዓቤን ኣመልኪቱ ኣብ አንቀጽ 99 ኣዋጅ 1162 እዝባር 2011 ኣብ ልዕሊ ሕወሓትን መሪሕነቱን ክፍጸም ከም ዝወሰነ ገሊጹሎ። በዛ አንቀጽ መሰረት ድማ መራሕቲ ሕወሓት ድሕሪ ሕዚ ብስም እዚ ፓርቲ ክንቀሳቀሱ ኣይኽእሉን ሃብቲ ናይቲ ውድብ ድማ ንመሸፈኒ ዕዳታት ይውዕል ክብል እውን ይውስን። ዕድኡ ሸፊኑ ድማ ዝተርፍ ገንዘብ ንብረትን ድማ ብትእዛዝ እቲ ቦርዲ ተወሪሱ ንመምሃሪ ስነ ዜጋን መረጻን ክኸውን ከም ዝወሰነ እውን ይሕብር። ቦርድ መረጻ ኢትዮጵያ ንትካላውነቱ ጥሒሱ ንስምምዕነት ፕሪቶሪያ ኣዝዩ ብዘፍርስ መንገዲ ኣብ ልዕሊ ህዝባዊ ወያነ ሓርነት ትግራይ ዝወሰነ ውሳነ ንዳግማይ ኩናት ዝዕድም ምዃኑ ብርክት ዝበሉ ኣካላት ዝጠቐሱ እንትኾኑ መንግስቲ ኢትዮጵያ ሕዚ እውን ጸረ ሰላም ሓይሊ ምዃኑ ዘረጋገጸሉ መግለጺ እንዳተባሃለ ይርከብ። ብርክት ዝበሉ ኣባላት ፌደራል ፖሊስ ናብ ትግራይ ምእታዎም ተገሊጹ። ካብ ትማሊ ጉንበት 5 2017 ዓ.ም ጀሚሩ ብርክት ዝበሉ ኣባላት ፖሊስ ፌደራል ናብ ትግራይ ከም ዝኣትዉ ክፍለጥ ተኻኢሉሉ። ኣብ ትግራይ ዝርከቡ ትካላት ፌደራል ንምሕላው ተወሳኺ ኣባላት ፌደራል ፖሊስ ናብ መቐለ ምእታዎም እዩ ትማሊ ዝተገለጸ። ብ6 ባስን 7 ፓትሮልን ዝተጻዕኑ ተወሳኺ ኣባላት ፌደራል ፖሊስ ኢትዮጵያ ትማሊ ዕለት 5 ጉንበት 2017 ዓ.ም ብኣቆጻጽራ ግእዝ ናብ ከተማ መቐለ ክኣትዉ ከም ዝኽኣሉ ዝተገለጸ
እንትኸውን ሎም እውን ተወሳኺ ይኣቱ ከም ዘለው ተገሊጹሎም ፌደራል ፖሊስ ድሕርቲ ኣብ ፕሪቶሪያ ዝተበጽሐ ናይ ሰላም ስምምዕነት ኣብ ትግራይ ዝርከቡ ትካላት ፌደራል ዝኾኑ መዕርፎ ነፈርቲ ሓይሊ ኤሌክትሪክ ቴሌኮምን ባንክን ዝመሳሰሉ ትካላት ንምሕላው ናብ ትግራይ ከም ዝኣተው ዝፍለጥ እንትኸውን ካብቲ ማል ጀሚሩ ግን ብቁጥሩ ወሲኹ ናብ ትግራይ ከም ዝኣተው ዝተገለጸ እቲ ሕዚ ኣብ መንጎ ፌደራልን ህዝባዊ ወያነ ሓርነት ትግራይ ዝረአ ዘሎ ተወሳኺ ሓድሽ ፖለቲካዊ ውጥጥ ኣብ ግምት እንትኣቶም ምእታው ተወሳኺ ሓይሊ ፌደራል ፖሊስ ድማ ካልእ ስጋት ዝፈጠረ ኮይኑ ይርከብ ክልቲኦም ወገናት ናብ ኩናት ክኣትው ከም ዝኽእሉ ኣብ ዝግመተሉ እዋን መንቀሳቐሲ ፌደራል በዚ መልክዑ ምጅማሩ ድማ ንብዙሓት ዘስግእ እንትኸውን ኣብዚ ጉዳይ ካብ መንግስቲ ትግራይ መብርሂ ክወሃብ ተፅቢት ይግበር ይብሉ ብርክት ዝበሉ ሓብቲ ርእይቶም